أسمرا كابز مدبرو ستيونا عز السلام تناطقبولو فنو ERi-TV أب مكتال تركبو زخبركم تعذبتنا ساعتنا خيلو نلومي سولوس 23 حملة مشست دالو زينا ومسانا روح حزنا لكم قريبنا لنا نمكتالكم بخبر زعدن مكيل تخلايه بقندنا تبتاتو كفلم أب زوبا دبوب شكوار ساي عدد كتقبر تبقيسا زوبا قاشبار كامس كرامات زخصت وحمامات من قصار عودة زيت تخايدون نبرت باتع 34 سدرابيت سوات نايم حبحاب حلافنة وسيدهم بوريس جونسون مرحيا بسلطان زلو عقابا وصل في بريطانيا خوينو تمريتو دبوب كوريا كلا ايران استحست نفايد كينات روسيا كم دساقو قد حبيران تركي قبل عليان قران تتصديقو مرسى قبل كم اتبالو اتنكرام زيراتات بزرزر أب زوبا دبوب شكوار ساي ببانديرا إرتران أرما هاجراو أجلوتن تسنيا كاب جولا جول ما يعدا قات بقيسا عدد تكايد الله بزعبازي وكيلات إيرينا زر أي برهانن سيراك قبل ميكائيلن زل أخوزينا وتصب الله أرسي ماسمرهم بمغنيات بروراوي إيابيليوم مسرا ساوان مجمار هاجراوي أجلجلوتن عدت كتجبر السلالوت شجوار ساي تمالع عسران كلتن حملة أبساعات قد مقطري كابت زازا ممكنات الناس نزل تخيلنو قول ما عداقان وزبادك أمحرة تبجسام تاب بانديرا إرتران أرما هاجراوي أجلجلوتن زت سنيت شك كاب قدايم تقادلتين أبالات هاجراوي أجلجلوت مستركبت حزب ما عداقان كبابيان بدون مقص نسرعات كم زفانوا وكيل إيرينا حبيرهم نبرتي كتما دقم حرن كبابي أنون نماتو تاون تمرتاون نتفتات بزو كل أفرازان متحف زحازو منسيات عجيبهم كبابا حاولت سوات مساب تحوا أما حدار نوزوبا دقم حرا تيمانا أبرا حزبين الشقوار ساي زهابو كبري مرأيانا يتساوا أمو حاصلو أولاونتن مدبات المعاتن زتتساوت التترا مخانو قليتهم حزب كتما دقم حرن الشقوار ساين اللي على 3 كيلومتر بأقرو تاقوعيزو نام نوزوبا دباروا مسافانوا حزب غرغرا أبالات حيلتات مكلغالن سرحت لنهات منغستن أبكبابا ديغا مسلام بيلوم بسلفين اب كتما دباروا اتيمام ابو ابسغبرس نسرعات بتاخاب نزوبا دقم حارز تبغست شك نتا اب دباروا تداليا زصنحت شك دحر مولع اما حدار نزوبا دباروا اتو فرونجل تخل هايمانوت نابركتو سوا زفريتو من سياسن زمقس مدره اسمعهم شغوار سايلوم 23 حمله ناب كتما مندفرا صباح 24 حمله دما بنزوباتات امن حيلن عدو خالان حليفه نابتي اممكات ورار ويانه ابالات هاجراوي اغلغلوت جغننت زفصملو جنبار عد بقيعو بمبصح عدتا خزازميام مدب هاجراو أجلوت أبهلاون كتصالنتن هاجر كمون أمغسقاس هاجراون قحتن منتن ممليس زخلع عبي أبركتوز جبرة عتوب استراتيجيكاو مدب مخانوها محدار زبا دوبا يبحري أمباسادر محمد سعيد مانتاي حبيرهم بمغنيات مززام نايتي بدرجة زوبا كاب 10 شمون تحملها بكتم عاسب كايز غنيت صنبل بروراو إيابيليوم مسرا ساوان مجمار هاجراو أجلوتن أبزس معمدرة أمباسادر محمد سعيد وصيت مدب هاجراو أجلوت أبز حلف أسان حمشان عمتات بجبراو عيون كيان سمسكرة كم زخون أبريوم سواز خسكسوتو من زفريتو من منسيات لالا ونتاب محاسن مسيرت معبالن بالصقنان امن صافن زبركتو زلون قدون نعتبنتنا دمعنتنا نايت مدب زرغاغص مخانو غليصوم ام حداري زوبا دوبا قيح بحري امباسادر محمد سعيد مانتايا موداتا ابت زوبا اب استفلاليه تكالات تمديبوم اب سراح زركبو ابالات هاجراو اغلغلوت حزبو من هاجرو من مغلغال نزر زريو زلو توفاينت بموغاس ابزتاتي زولا حدش مدرخ نعقبتاتنا بمربح اصفا كنسرح كم زغبا ازخاخيروم اب زوبا غاشبار كامس كرامات زخصت حمامات مقصصر عوده زته تخايدو وكيل إيرينا اكال مبراتون زدالو صبصب دانايت قبر هيوت
ኣብ ዞባ ጋሽባርካ ኣብ ወቕቲ ክራማት ክኽሰቱ ዝኽእሉ ብጣንጡ ዝመሓላለፉን ማይ ወለድ ሕማማትን ንምቁፅጻር ዝዓለመ ዓውደ ዘተ ብ17 ሓምለ ኣብ ከተማ ባሮንቱ ተቓኒዑ ኣብ መኽፈቲ ናይቲ ዓውደ ዘተ ዋናይ ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ኣብቲ ዞባ ኣብ ግዜ ክራማት ዝኽሰቱ ተመሓላለፍቲ ሕማማት ክህልው ስለ ዝኽእሉ እቲ ተርእዮ ብኣጋን ንምቁፅጻር ንቑሕ ተሳትፎ ነበርትን ውህደት መሻርክቲ ኣካላትን ክብል ኣዘኻኺሮም ዳይሬክተር ጨንፈር ሚኒስትር ጥዕና ዞባ ጋሽባርካ ዶክተር ሓየሎም ኪዳነ ብወገኑ ምስ ፍሉይነት ናይቲ ዞባ ማይ ወለድ ሕማማት ንምቁፅጻር ብፍላይ ኣብ ግዜ ክራማት ዕቱብ ምክትታል ክካየድ ኣብ ዶባት ዝርከባ ንኡሳን ዞባታት ድማ ዝያዳ ጥንቃቐ ከዘውትራ ተማሕፂኖም ኣብቲ ዓውደ ዘተ ንለበዳውያን ሕማማት ቁልጡፍ መልሰ ግብሪ ኣብ ምሃብ ሜላታት ምክልኻል ሕማም ዓሶን ካልኦት ብጣንጡ ዝመሓላለፉ ሕማማትን ኩሉ ከም ዝፈልጦም ንኽግበር ጎስጓሳት ክሕይል ከምኡ እውን መደብ ከባቢያዊ ንጽህናን ምትእትታው ዓይኒ ምድርን ብሰፊሑ ክድፍኣሉ ዘዘኻኽር መጽናዕታዊ ወረቓቕቲ ብኽኢላታት ቀሪቦም ተሳተፍቲ ድማ ምምሕዳራት ከተማታትን ሓውሲ ከተማታትን ህዝበን ወዲበን ባህሊ ጽሬት ንምስራጽ ብሰፊሑ ክደፍኣሉ ዝተበላሸዋ ፕሮጀክትታት ማይ ብዝቐልጠፈ ክጽገና ንህዝቢ ማይ ዝዕድላ ቦታት ድማ ተጠቃምነት ክሎሪን ከዘውትራ ተላብዮም ኣብ መወዳእታ ኣመሓዳሪ ዞባ ጋሽባርካ ኣቶ ፍሳየ ሃይለ ምሕላው ጥዕና ሕብረተሰብ ንሚኒስትሪ ጥዕና ጥራይ ዝግደፍ ዕማም ስለ ዘይኮነ ብፍላይ ነቶም ብለበዳ መልክዕ ናይ ምልባዕ ባህሪ ዘለዎም ሕማማት ንምቁፅጻር ህዝቢ ንቑሕ ተሳትፍኡ ክዕዝዝ ፀዊዑ ኣብ ዞባ ዓንሰባ ትምህርታዊ ገስጋስ ንምሕያል ሕብረተሰብ ኣካላት መንግስትን ካልኦት መሻርክትን ኣበርክቶም ክዕዝዙ ኣብ ዓመተ ትምህርቲ 2018-2019 ዝተኻየደ ንጥፈታት ንምግምጋም ብ2021 ሓምለ ኣብ ዝተኻየደ ርክብ መዘኻኽር ቀሪቡ ኣብ ትምህርቲ እንገብሮ ወፍሪ ንናይ መጻኢ ዕድላት ደቅና ዝውስን እዩ ዝበለ ሓላፊ ጨንፈር ትምህርቲ ዞባ ዓንሰባ ኣቶ ክፍላይ ዓንደ ሚካኤል ሰልጠንቲ ሃገርን ስልጡን ሕብረተሰብን ብትምህርቲ ስለ ዝረጋገጽ ኩሉ ዜጋ ተሳታፍነቱ ኣብ መዳይ ትምህርቲ ክዕቢ ተላብዩ ኣብቲ ናይ 5 ዓመታት ገስጋስ ትምህርቲ ዳህሳስ ዝቐረበሉ ርክብ ምስ ናይ 2014-15 ብምንጽጻር ቁጽሪ ትካላት ትምህርቲ ብ17 ሚእታዊት ወሲኹ 315 ክበጽሕ እንከሎ ተሳታፍነት ኣብ ቅድመ ትምህርትን ማእከላይ ደረጃን ከም ዝዓበየ ኣብ መባእታን ካልኣይን ደረጃ ግን ርኡይ ምንቁልቋል ከም ተመዝገበ ገሊጹ ቀረብ ሰዓት ዘይምልምሉ ዘይምጥርናፍ ዓድታት ርሓቅ ኣብያተ ትምህርቲ ሰበኽሳ ግማዊ መነባብሮን ግቡእ መሳለጥያታት ትምህርቲ ዘይምህላውን ካብቶም ንመስርሕ መምሃርን ምስትምሃርን ዝሃስዩ ዘለዎ ምዃኖም ክግለጽ እንከሎ ንምምሕያሾም ዝካየድ ዘሎ ጻዕርታት ክሕይል ከም ዝግባእ ተሓቢሩ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል ዘሎ ድኻማትን ሕፅረታትን ተፈዊሱ መሰረታዊ ለውጢ ንኽመጽእ ስሉሳዊ ዝምድና ቤት ትምህርቲ ወለድን ተምሃሮን ክሕይል ምጥርናፍ ዓድታት ድማ ክድፍኣሉ ኣተሓሳሲቡ ነበርትን ዞባ ባጽዕ ማሕበር ወነንቲ ታክሲ ከምኡውን ትራንዚተራት ኣብ ከባቢኦም ዝርከቡ 34 ስድራ ስዋት ናይ ምእላይን ምሕብሓብን ሓላፍነት ከም ዝወሰዱ ብ23 ሓምለ ኣብ ዘካየደው ኣኼባ ሓቢሮም ኣብቲ ኣብ ኣዳራሽ ምምሕዳር ዞባ ሰሜናዊ ቀይሕ ባሕሪ ዝተኻየደ ርክብ ኣመሓዳሪ ከተማ ባጽዕ ኣቶ ሃይለ ኣስፋ ኣብ ዘስምዖ ቃል እቲ ተበግሶ መቐጸልታ ናይቲ ብሰራሕተኛታት ትካላት መንግስቲ ክካየድ ዝጸንሐ ዕማማት ምዃኑ ብምጥቃስ 27 ስድራ ስዋት ብነበርትን ዞባ ባጽዕ ዝተረፉ 7 ስድራቤታት ከዓ ብማሕበር ወነንቲ ታክስን ትራንዚተራትን ክእለዩ ምዃኖም ገሊጾም ጸሓፊ ግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደ ብርሃን ድማ ንስድራቤታት ስዋት ኪኖቲ ኣብ ኣጋጣሚታት ዝግበር ሓገዝ ብሓላፍነታዊ ኣገባብ ብንዋትን ሞራልን ምድግጋፍ ሕልና ዘቕስን ዕማም ከም ዝኾነ ብምብራህ ነቲ ሰናይ ተበግሶ ኩሉ ዜጋ ክስዕቦ ዘኻኺሩ ስድራ ስዋት ብወገኖም ብመንግስትን ህዝብን ዝተገብረሎምን ዝግበረሎም ዘሎ ናብዮትን ክንክን ድሕሪ ምምጓስ ኣብ መንጎ ህዝቦምን መንግስቶምን ማሚቖም ይነብሩ ብምህላዎም ሓበን ከም ዝስምዖም ኣብርዮም ኣቐዲሞም ሰራሕተኛታት ሓይሊ ኤሌክትሪክ ሕርጊጎ በዓል መዝ ወደብ ማሪታይም ፋብሪካ መፍረዊ ውፅኢት ፕላስቲክን ፋብሪካ ታኒካን ፖሊፕላስቲክን ከምኡውን ኣባላት ግደፍን ሃገራውያን ማሕበራትን ተመሳሳሊ ተበግሶታት ከም ዝወሰዱ ይፍለጥ ብምኽንያት ቡራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ኣስመራ ሓይልታት ጸጥታን ፖሊስን ዝወደብዎ ሰሚናራትን ናይ ጽሬት ወፈራን ተኻይዱ ብ23 ሓምለ ኣብ ማእከል ከተማ ኣብ ዝተኻየደ ወፈራ ጽሬት ካብ ኣባላት ፖሊስ ኣብያተ ማእሰርትን ተሃድሶን ክፍሊ ኢሚግሬሽንን ዜግነትን ከምኡውን ኣህሩታት ጸጥታ ዝተዋጹ ልዕሊ 1000 ሰባት ተሳቲፎም
ወደብቲ ናይቲ ወፍራን ኤሪና ብዝሃቦ ሓበሬታት መደብ ኣካል ናይቲ ብደረጃ ሃገር በብከባቢኡ ዝፅምበል ዘሎ ብራዊ የቤሉ ምጅማር ሃገራዊ ኣገልግሎት ኮይኑ ነተን ኣብ ፅሬት ከተማና ዝተዋፈራ ስራሕተኛታት ክብርን ኣፍልጦን ንምሃብ ምዃኑ ገሊፆም ነድማዓነት ናይቲ ወፈራ ድማ ኣህዱ ፅሬት ምምሕዳር ዞባ ማእከል ናይ ጓሓፍ ዓበይቲ መኻይን ኣሳቲፉ እዚ ከምዚ ኢሉ እንከሎ ብምኽንያት ብራዊ የቤሉ ምስራስ ሳዋን ምጅማር ሃገራዊ ኣገልግሎትን ብ15-16 ሓምለ ነታሪኽ ሃገራዊ ኣገልግሎት ኣብ ዓለም ከምኡውን ትርጉምን ዕላማን ሃገራዊ ኣገልግሎት ኣብ ኤርትራ ዝገልጽ ሰሚናራት ንኣባላት ሓይልታት ጸጥታን ፖሊስን ተኻይዱ ክቡራት ዓዘብትና ኣህጉራዊ ዜናታት ሒዘ ድሕሪ ዝሓፀረ መሰጋገሪት ክምለሰኩም እየ ምሳና ጽንሑ صحفي ጉዳያት ወጻኢ ብሪጣንያ ቦሪስ ጆንሰን መራሒ ናይቲ ኣብ ስልጣን ዘሎ ዓቀባዊ ሰልፊ ኮይኑ ከም ተመርጸ ካብ ከተማ ለንደን ዝተመሓላለፈ ዜና ኣፍሊጡ ኣባላት ሰልፊ ሎሚ ኣብ ዘካየድዎ ምርጫ ኣብ ጉዳይ ምውጻእ ብሪጣንያ ካብ ኤውሮጳዊ ሕብረት ተሪር መርገጽ ከም ዘለዎ ዝንገረሉ ቦሪስ ጆንሰን ኣብ ልዕሊ መወዳደርቱ ብዓብላሊ ድምፂ ከም ተዓወተ ይግለጽ ኣሎ ውጽኢት እቲ ምርጫ ከም ዘመልክቶ ቦሪስ ጆንሰን ልዕሊ 92,000 ድምፂ ብምርካብ ክዕወት እንከሎ ወዳድርቱን ተኪዎ صحفي ጉዳያት ወጻኢ ኮይኑ ዘገልግል ዘሎን ጀረሚ ሃንት ድማ ልዕሊ 46,000 ድምፂ ረኺቡ ቦሪስ ጆንሰን ጽባሕ ድሕሪ ቀትሪ ብወግዒ ስልጣና ንእተረክብ ቀዳማይቲ ሚኒስተር ቴሬዛ ሜይ ተኪው ሓድሽ ቀዳማይ ሚኒስተር ብሪጣንያ ብምዃን ብወግዒ ስልጣን ከረክብ እዩ ኣቐዲሙ ከንቲባ ከተማ ለንደንን صحفي ጉዳያት ወጻኢን ብምዃን ዘገልገለ ቦሪስ ጆንሰን ሓደ ካብቶም ብሪጣንያ ካብ ኤውሮጳዊ ሕብረት ክትወጽእ ልዑል ጻዕሪ ዘካየዱ ፖለቲከኛታት እዩ ቦሪስ ጆንሰን መዝነት ቀዳማይ ሚኒስተር እንተ ተረኪቡ ሃገሩ ዝመጽእ 31 ጥቅምቲ ብስምምዕ ይኹን ብዘይ ስምምዕ ካብ ኤውሮጳዊ ሕብረት ተቕሊላ ከም እትወጽእ ክገልጽ ጸኒሑ እዩ በዚ ድማ ብሪጣንያ ምስ ኤውሮጳዊ ሕብረት ኣብ እተካይዶ ዘላ ዘተ ክሳብ ዝመጽእ 31 ጥቅምቲ ኣብ ስምምዕ እንተ ዘይተበጺሑ ካብቲ ሕብረት ብዘይ ስምምዕ ክትወጽእ ምዃና ርጉጽ ኮይኑ ኣሎ ይኹን እምበር ባይቶ ብሪጣንያ ሃገሩ ብዘይ ስምምዕ ካብ ኤውሮጳዊ ሕብረት ክትወጽእ ከም ዘይድግፍ ኣብ ዝሓለፈ ሰሙን ብወግዕ ስለ ዝገለጸ ብቦሪስ ጆንሰን ክውሰድ ዝኽእል ስጉምቲ ኣብቲ ሃገር ቅዋማዊ ቅልውላው ከስዕብ ከም ዝኽእል ተንተንቲ ፖለቲካ ኤውሮጳ ይገልጹ ደቡብ ኮርያ ብ22 ሓምለ ንክል ኣየራ ጥሒሳ ከም ዝኣተወት ንዝገለጸታ ነፋሪት ኩናት ሩስያ ናይ መጠንቀቕታ ተኩሲ ብምትኳስ ከም ዘሳጓጎታ ኣፍሊጣ ሓይላ ኣየር ደቡብ ኮርያ ነታ A50 ዝዓይነታ ነፋሪት ኩናት ሩስያ ንምኹላም ነፈርቲ ኩናት ኣከዋፍር ከም እተገደደን ብኣማይት ዝቁጸር ናይ መጠንቀቕታ ተኹሲ ከም ዝተኮሰላን ገሊጾም መንግስቲ ደቡብ ኮርያ ኣብ ዘውፅኦ መግለጺ ሩስያ ተወሳኺ ተመሳሳሊ ስጉምቲ ምስ እትወስድ ተሪር መልሰ ግብሪ ክህበሉ ምዃኑ ከተጠንቀቕ እንከሎ ሚኒስትሪ ጉዳያት ወጻኢ ደቡብ ኮርያ ድማ ኣምባሳደራት ሩስያን ቻይናን ኣብ ሃገሩ ብምጽዋዕ ብወግዒ ቅሬቱ ከም ዝገለጸሎም ሓቢሮም እቲ ናይ ምትሓስ ክላ ኣየር ስጉምቲ ኣብተን ደቡብ ኮርያን ጃፓንን ዘሳሓባ ደሴታት ብነፈርቲ ኩናት ሩስያን ቻይናን ከም ተኻየደ እዩ ሰብ መዚ ጸጥታ ደቡብ ኮርያ ዝገልጹ ዘለዎም ይኹን እምበር ሩስያን ቻይናን በብወገነን ኣብ ዘውፅኦ መግለጺ ኣብ ሓባራዊ ወታደራዊ ልምምድ ዝሳተፋ ዝነበራ ነፈርቲ ኩናትን ንክላ ኣየር ደቡብ ኮርያ ከም ዘይተሓሳ ብምጥቃስ ነቲ ብደቡብ ኮርያ ዝተዋሃበ መግለጺ ነጺገኑ ኣለዋ ሩስያን ቻይናን ኣብ ዘካየድኦ ሓባራዊ ወታደራዊ ልምምድ بتخاتات الفقاد دو كوريا بمحتات بكل أيرا كحلفة مسنحن صبصابات ينطرون تركي مشمات صار ميسايل S-400 كاب روسيا بستتحا حازة قداي قبل عليها كتصنع نزخل القدات ماتاتاني ملتا قبر كم تبلو تنقيقام تركي نززت انقاقت من محدار بريزيدنت دونالد ترامب مشمات استراتيجيا وعصوار بستأساسره قداي قبل علتها هاجر القدا كتصنع كم زخل دحرم اماتيو ሚኒስትር ጉዳያት ወጻኢ ቱርኪ ትማሊ ኣብ ዘውፅኦ መግለጺ ሃገሩ ወታደራዊ ዓቕማ ንምድንፋዕ ኣጽዋር ክትሽምት ለኣላዊ መሰላ ምዃኑ ዝጠቐሰ ኣሜሪካ ኣብቲ ጉዳይ ኢዳ ከተእቱ ከም ዘየፍቅድ ኣፍሊጦም ቱርኪ ቀዳማይ ገጽ ናይቲ ካብ ሩስያ ዝሸመተቶ ጸረ ሚሳኤል S-400 ዝዓይነቱ ስትራቴጂያዊ ኣጽዋር ክትርከቦ ጀሚራ ከም ዘላን ኣብ 2020 ድማ ሙሉእ ብምሉእ ከም እትተኽሎን ኣቐዲማ ምግላጻት ዝዝከር እዩ بزي كازت هاجر مس روسيا بمتحبر نت استراتيجية وأسوار نمسرح مدب كم زلوا نايقربات عزبتي قلتهم يخون بربت قداي استقطعت أمريكا نتركي كشت الله وتينا زنبرت F-300 غريتا F-35 زعينة استراغا نفرت وق كم زو قارت سطن قبل التهاجر قدان نمسرح دما تقارب كم زلان صبصبات يملكتهم
እዚ ድማ እቲ ኣብ ሞንጎተን ኣባል ኪዳን ሰሜን ኣትላንቲክ ኔቶ ዝኾና ክልተ ሃገራት ተፈጢሩ ዝጸንሐ ዘይምቅዳው መሊሱ እናኸረረ ይኸይድ ከም ዘሎ ዘመልክት ከም ዝኾነ እቶም ጸብጻባት ብተወሳኺ ይረዱ። ብሪጣንያ ጸጥታ ወሽመጥ ዓረብ ንምውሓስ ሃገራት ኤውሮጳ ሓበራዊ ጸጥታዊ ተልእኾ ከቁማ ጸዊዓ። እታ ሃገር ነቲ ጻውዒት ዘቕረበት ብጉዳይ ምዕጋት መርከብ ምስ ኢራን ተፋጢጣ ኣብ ዘላትሉ እዋን እዩ። ብወሽመጥ ዓረብ ብሓፈሻ ብመጻብቦ ህርሙዝ ድማ ብፍላይ ዝካየድ ንግዳዊ ንጥፈታት ብሰንኪ ኢራን ኣስጋኢ ኮይኑ ከም ዘሎ እትኸስስ ብሪጣንያ ሃገራት ኤውሮጳ ኣብ ልዕልቲ ሃገር ጸቕጢ ንምፍጣር ስጉምቲ ክወዛ ተሓሳሲባ ኣላ። ጸሓፊ ጉዳያት ወጻኢ ብሪጣንያ ጀረሚ ሃንት ሃገሩ ብዛዕባ እቲ ክቐውም ዝኽእል ሓበራዊ ጸጥታዊ ተልእኾ ምስ ሃገራት ኤውሮጳ ትዛረብ ከም ዘላ ትማል ኣፍሊጡ። ጸጥታ ወሽመጥ ዓረብ ንምውሓስ ብዝብል ምኽንያት ኣቐዲማ ክልተ መራኽቢ ውግእ ዝለኣኸት ብሪጣንያ ኣብዚ ዝመጽእ ቀረባ እዋን ተወሳኺት ሳልሰይቲ መርከብ ናብቲ ዞባ ክትሰድድ ምዃና ኣብ ዝሓለፈ ሰሙን ምግላጻ ዝዝከር እዩ። ኣህዱታት ሓለዋ ባሕሪ ብሪጣንያ መርከብ ኢራን ድሕሪ ምሓዞም ሓለዋ ባሕሪ ኢራን ኣብ ልዕሊ መርከብ ብሪጣንያ ተመሳሳሊ ስጉምቲ ከም ዝወሰደ ይፍለጥ። እቲ ክልታዊ ስጉምታት ንጸጥታዊ ዘይምርጋእ ወሽመጥ ዓረብ መሊሱ ከም ዘኽረሮ ናይ ቀረባ ተዓዘብቲ ይሕብሩ። ማዕከን ሓበሬታ ኢራን ትማሊ 22 ሓምለ ኣብ ዘርግሑ ሓበሬታ እታ ሃገር ምስ ማእከላዊ ወኪል ስለይ ኣሜሪካ ክተሓባበሩ ከም ዝጸንሑ ዝገለጸቶም 17 ሰባት ኣብ ትሕቲ ቀይዲ ከም ዘእተወት ንገለ ካብኣቶም ድማ ብሞት ከም ዝቐጽዐት ሓቢሩ። መንግስታዊት መደበር ቴሌቪዥን ኢራን ኣብ ፈነወኣ እቶም ኣብ ቀይዲ ዝኣተዉ ኣብ ስለያ ክነጥፉ ዝጸንሑ ሰባት ምስ ኣባላት ማእከላዊ ወኪል ስለይ ኣሜሪካ ዝተሰኣልዎ ደረቕ ስእልታት ዘርጊሓ። ፕሬዚደንት ኣሜሪካ ዶናልድ ትራምፕ ብዛዕባ እቲ ብኢራን ዝተዋሃበ መግለጺ ኣብ ናይ ማሕበራዊ መራኸቢታት ውልቃዊ ገጻቱ ኣብ ዝለጠፉ ሓበሬታ ፍጹም ሓሶት ክብል ነጺግዎ ኣሎም። ኢራን ኣብ ዝሓለፈ ወርሒ ሰነ ምስ ማእከላዊ ወኪል ስለይ ኣሜሪካ ምትእስሳር ከም ዝነበሮ ዝገለጸቶ መርበብ ከም ዝኸሸፈት ገሊጻ ምንባራት ጸብጻባት ይረዱ። ይኹን እምበር እዚ ናይ ሎሚ መግለጺ ምስቲ ናይ ሰነ ዝተኣሳሰር ምዃኑን ዘይምዃኑን ዝተፈልጠ ነገር የለን። ኢራን ብጉዳይ ኒክለሳዊ መደባታ ምስ ኣሜሪካ ኣብ ከቢድ ዲፕሎማስያውን ፖለቲካውን ዘይምቅዳው ተሸሚማ ኣብ ዘላትሉ እዋን ብስለያዊ ንጥፈት ንእትጥርጥሮን እትቕይዶን ሰብ ብሞት ወይ ብናይ ሕልፈት ማእሰርቲ ከም ትቖጽዖ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ኣብ ማእከላይ ሸነኽ ፖርቱጋል ሓያል ባርዕ መሮር ኣጋጢሙ ከም ዘሎ መንግስታዊ ምንጭታት ሃገር ሓቢሮም። ብሰንኪ እቲ ባርዕ ዛጊት ሓያሎ ብጽኑዕ ዝተጎድኡ ዝርከብዎም ልዕሊ 30 ሰባት ከም ዝቆሰሉ ቁጽሮም ብልክዕ ዘይተፈልጠ ኣባይቲ ከም ተቓጸለን ልዕሊ 8500 ሄክታር ጫካ ከም ዝተሃመኾነ ይግለጽ ኣሎ። ብዘይካዚ ብሰንኪ እቲ ባርዕ ኣብ ከቢድ ሓደጋ ዝወደቑ ተቐማጡ ሓያሎ ዓድታት ናብ ውሑስ ቦታ ክግዕዙ ተገዲዶም ከም ዘለዉ ተፈሊጡ ኣሎ። ልዕሊ 1000 ሰራሕተኛታት መጥፋእቲ ሓዊት ሃገር ብ130 መካይንን 13 ነፈርትን እናተሓገዙ ነቲ ባርዕ ኣብ ትሕቲ ቁፅጥር ንምእታው ሓያል ጻዕሪ የካይድ ከም ዘሎ ናይ ዓይኒ መሰኻኽር ገሊጾም። ይኹን እምበር ብሰንኪ ኣብቲ ከባቢ ተኸሲቱ ዘሎ ብርቱዕ ንፋስን 40 ዲግሪ ሴንቲግሬድ ዝበጽሕ ሓያል ሙቐትን እቲ ባርዕ ዛጊት ኣብ ትሕቲ ቁፅጥር ከም ዘይኣተወ እቶም ናይ ዓይኒ መሰኻኽር ብተወሳኺ ኣረድዮም። ኣብ ፖርቱጋል ባርዕ መሮር ብቐጻሊ ከም ዘጋጥም ኣብ 2017 ናብ ማእከላይ ሸነኽቲ ሃገር ብዝተኸስተ ተመሳሳሊ ሓደጋ 64 ሰባት ከም ዝሞቱን ልዕሊ 55,000 ሄክታር ጫካ ከም ተሃመኾን ናይ ሽዑ ጸብጻባት ይጠቕሱ። ሲንጋፖር ብሕቡ ናብ ቪየትናም ክሰግር ንዝተወጠነ ልዕሊ 66 ሚልዮን ዶላር ዝዋግኡ ስኒ ሓርማዝን ቅርፍቲ ፓንጎሊንን ከም ዝሓዘት ኣፍሊጣ። ኣብዚ ሳልስቲ እዚ ብዝተኻየደ ምክትታል 88 ኩንታል ስኒ ሓርማዝ ከም ተተሓዘ ዝሓበሩ ሰብ መዝት ሃገር ብደረጃ ዓለም ኣብ ቀረባ ዓመታት ኣብ ሓደ ግዜ ካብ ዝተሃገረ ስኒ ሓርማዝ እቲ ዝበዝሐ ክኸውን ከም ዝኽእል ኣሚቶም። ነዚ ካብ ዴሞክራሲያዊት ሪፐብሊክ ኮንጎ ከም ዝተበገሰ ዝተገልጸ ስኒ ሓርማዝ ንምእካብ ብውሕዱ 300 ሓራምዝ ተቐቲሎም ክኾኑ ከም ዝኽእሉ ግምታት ኣሎም። ብዘይካዚ ሲንጋፖር 119 ኩንታል ቅርፍቲ ናይቲ ሓደጋ ምጽናት አንጸላሊዎ ከም ዘሎ ዝግለጽ ፓንጎሊን ዝተባሃለ እንስሳ ከም ዝሓዘት ኣፍሊጣ ኣላ። እታ ሃገር ናብ ካልኦት ሃገራት ኤስያ ክሰግር ዝፈተነ ስኒ ሓርማዝን ቅርፍቲ ፓንጎሊንን ካትሕዝ ኣብዚ ዓመት ጥራይ ንሳልሳይ ግዜኣ ምዃኑ ጸብጻባት ይሕብሩ። ንግዲ ስኒ ሓርማዝ ቀንዲ ጠንቂ ምንቁልቋል ቁጽሪ ሓራምዝ ኣፍሪቃ ኮይኑ ከም ዘሎ ክግለጽ ጸኒሑ እዩ። ክቡራት ተኸታተልትና ናይ ሰዓት ዜናታት ኣብዛዚመ ኣለኹም። ስርፊ መርባት ቴሌቪዥን ኤርትራ ሰላም።
فدريشن بايتا تنس إرترا قصال ودر زوباتات درخ حيل نمعبال هاجراو تنس اب تحت زبل تيما كاب 15 حمله كلتشن 19 ككايدو صنحه هاجراو ودر هصانات كل عدمه 12 14 زحلف سنبت 21 حمله اب ميرا بيت غرغش اسمرا تزازيمو ابتي كاب زوباتات ماكل دبوب عن 77 وقع بحرن زتواصو 16 دقيقه انشو زركبوم 32 هصانات زتساتفوا ودر زنار تكنيكاو بقعتن تودادارنتن سرايلو نيروم بركز بولو أفكارت تنس بايتا استرخبلو رفدي أبس تخيل السلسلة في تصامة ودد رادما كابدك عن شوت عصوتو كل تعمت ميلاسينا كاب ماكل نغسانة نايزغي كاب دوبوب هي بتسفا قرقش كاب ماكل نبسرات مسقنا كاب دوبوب بتمساسالي كل التوحدرت يعنان كاب دك تبعتو دما بروخ موال كاب ماكل يوهانس كفله كاب دوبوب كل تبادو بمرتاع تشلمتي وانجا كخونن كلو بتقال لوصي دما كاب دك ان شوت تعصوتو كل تعمت قسانت نايزغن شالوم يمانن كاب دوبوب كاب دك تبعتو يوهانس كفله دوبوبن ماتياس برغت عن سبان كالاين ساسين درجه بمحز وددروم زازيموم امنت عتي 14 عمت وددات كاب دك ان شو بسرات مسغنا دوبوب نسارون دول ماكل كومخا كاب دك تبعتو اسرون كنف ماكل ماتياس ملاك عن سبا ناي كالاين ساسين درجاتات بمحز وددروم فصيموم امزازم تهاجرا وددر عوتات تودادرتن بدمر ناي غانتا وصي تودادرتي زوبا ماكل قبل بمهان عباي وانجا كابيت بريزيدنت هاجراو فيدريشن تنس بايتا إيرترا أتو تودد تخصن عدومات هاجايشن تشليموم أبزا هاجراو وددر سترايت ودادرنت عمتساي بسرع سلطنان كتساليني وددرات بايتان انت تدقيفو أب هاجراو وددرات من اسيا زوبانا زتبابعو تسيت كمزقبو زخلو تسفات ودادر تكفريلو زخلا قاتام كفتر لعل تسويت كمزقبرلو نتو وددرات بغربة زتخطاتلو أفكرت تعودي أبزا هابو حابريتا كيتوغسو حالفون هاجراوي كوميتي أولمبيك إرترا كم غتصلتا نايتي كيلاو عام سبورت نمعبال زكايرو زلو صعري كاب 19 حمله كرتشن 19 نابس مرا سلطنا معدرا سبورت يهبالهم أمغفتي نايتي مس هاجراوي كوميتي أولمبيك بموهاد بوشتاو عامي كوميتي أولمبيك إرترا زوهاب زلو سلطنا وانا تعرف هاجراوي كوميتي أولمبيك إرترا دكتور أمينة تغلاب زسمعو قال اتنين 4 معتا سلطنا بدرجة هاجر زلو عامي معدرا سبورت نمحيال زحجز ارسات كم زحقف بملكات سلطنتي بتقداسنت ككتاتلو تلابيوم السلطنة محدرة نكلت مريحنت مانجمنت اند ليدرشيب سكيل نمحدرة تصقاتات نتفتات سبورتس مانجين سبورت ريسورسز اند اكتيفيتيز ندعره بايتان كبرتاتن اولمبيك باكجراوند اند فاليوز كالنا ارسا زتقال كوينو كاب كلن زوباتات مينستر تمرتي عبيت تصحفت كوميشن باهلن سبورتن هاجران فيدريشن سبورتن نزتوكلو 18 دقائق زركبوم 4 سلطنتي زوهاب زلوم مانشستر يونايتد نتقع فرنسايت كلاب ليل نيكولاس بابا ب7 مليون باوند نمغزا كم صغربت يقلص علوم ابزوانزي كم ارسنال ايفرتون ليفربول زامسلا غانتاتات نزايفر كوساوات قاعي نمغزا لعلن تحتني يبلا كم زلوا يفلط ابز حلف عام سبورت ليل اب ليغ ان فرنسا كلايتر تحيزا وددرا كزازم كلا بابا 22 شوتات امزغيبيم بزي دما زود 24 عامات قاعي ابلنا حلمي غانتات ليغ بمغان كم سمر يفلط ليل اقدما بحنتي ناي سيريا غانتا ناي 54 مليون باوند ناي عدق طلب كم زنصقت ينغريم غودلو 9 مليون باوند ما نتاتقع كم زيشطو كتغلص صنيحام كبرات عزبت على توزيرا سبورت ابزي فصم سلام